ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ ቀዳም 13 ሓምለ ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ፌሩዝ ሙሴ። ብቐንዲ ነጥብታቱ ክፍልም። መመረቕታ መበል 36 ዙርያን ዝኽሪ መበል 30 ዓመት ምጅማር ሃገራዊ ኣገልግሎትን ተጸንቢሉ። ፕሬዚደንት ኢሳያስ ብኣጋጣሚ መበል 30 ዓመት ምምስራት ሃገራዊ ኣገልግሎት ኣብ ሳዋ ንዝቐረበ ስእላዊ ምርኢት ከፊቱ። ኮሌጅ ንግድን ማሕበራዊ ስነ ፍልጠትን 736 ተምሃሮ ብዲግርን ዲፕሎማን ኣመሪቑ። ኔቶ ንሃገራዊ ጸጥትኡ ኣብ ሓደጋ ዘእቱ ስጉምቲ ይወስድ ከም ዘሎ መንግስቲ ሩስያ ከሲሱ። ቻይናን ሩስያን ንሳልስቲ ዝቕጽል ሓበራዊ ልምምድ ሓይሊ ባሕሪ የካይዳ ኣለዋ። እስራኤል በርጌስ ኣብ ዝተዓቕበሉ ከባቢ ወሽመጥ ቃዛ ብዘካየዶ ደብዳብ ልዕሊ 70 ሰባት ተቐቲሎም። መመረቕታ መበል 36 ዙርያን ዝኽሪ መበል 30 ዓመት ምጅማር ሃገራዊ ኣገልግሎትን ሎሚ ኣብ ሳዋ ብኽብ ዝበለ ማዕርግ ተጸንቢሉ። ወኪል ኤሪና ሙሴ ኪዳነ ብመልክዕ ጸብጻብ ዝለኣኾ ትሕዝቶ ኣሎ፣ ሚካኤል ሓድጉ ከቕርቦ እዩ። መመረቕታ መበል 36 ዙርያን ዝኽሪ መበል 30 ዓመት ምጅማር ሃገራዊ ኣገልግሎትን ሳዋ 30 ዓመት ኣብ ስጡም ጉዕዞ ብዝብል ቴማ ሎሚ ንግሆ ኣብ ሳዋ ብምዕሩግ ኣገባብ ተጸንቢሉ። ፕረዚደንት ኢሳያስ ኣፈወርቂ ኣብ ዘስምዖ መደረ፣ 36 ዙርያ ኣብ ዝምረቐሉ ዘሎ ኣጋጣሚ፣ ምስ ዝተፈላለየ ዓለማውን ዞባውን ምዕባለታት ከም ቀንዲ መሳለጥያ ሃገራዊ ህንጸት ዝወሰድናዮ ሃገራዊ ኣገልግሎት፣ ድሕሪ 35 ዙርያታት ንዝገበሮ ኣበርክቶ ንግምግመሉ ዘለና እዋን ከም ዝኾነ ብምጥቃስ፣ ብኣሳልጦና ከይተነየድና፣ ሕጽረታትናን ድኻማትናን ከይሸፋፈንና፣ ዕቱብ ወድዓዊ ገምጋም እንገብረሉ ጉዳይ ከም ዝኾነ ኣብሪሁ። ፕረዚደንት ኢሳያስ ብፍሉይ ንኣባላት መበል 36 ዙርያ ኣብ ዘመሓላለፎ መልእኽቲ ድማ፣ ናይ መልቀቒ ፈተና ውጽኢት ብዘየገድስ ኣካዳሚያዊ ፍልጠትኩም ናብቲ ዝበረኸ ከተደይቡ፣ ከምኡ እውን ብትጉህ ዓያይነት ክእለትን ተመክሮን ክትድልቡ ብዘይምዝናይ ክትሰርሑ ማዕዳ ኣይትጸበዩ ድሕሪ ምባል፣ ወለድን መምሃራንን ኣለይትን ሕልናዊ ግዴታ ምክትታሎምን ደገፎምን ክህቡ ኣዘኻኺሩ። ኣብቲ ብናይ ክብሪ ሰላምታን ብብሎካት ዝተኸፋፈለ ወተሃደራዊ ምርኢትን ዝፈለመ ስነ ስርዓት፣ ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ኣብ ዘቕረቦ ጸብጻብ፣ መበል 36 ዙርያ 50.2 ሚእታዊት ደቂ ኣንስትዮ ዝርከብኦም ሰልጠንቲ ኣብ ሳዋ ኣብ ዝጸንሕሉ ናይ ሓደ ዓመት ግዜ ናይ 12 ክፍሊ ስሩዕ ኣካዳሚያዊ ትምህርቲ፣ ፖለቲካዊ ትምህርትን እዋናዊ ሰሚናራትን፣ ወተሃደራዊ ታዕሊም፣ ስልታዊ ጥበባት፣ ወተሃደራዊ ባህልን ስነ ምግባርን፣ ከምኡ እውን ማእቶትን ኣካላዊ ብቕዓትን ዘጠቓልል ስልጠና ከም ዝቐሰሙ፣ ኣብ ዲሲፕሊንን ስነ ምግባርን ድማ ዝነኣዱ ምንባሮም ገሊጹ። ኮሎኔል ደበሳይ ኣስዒቡ፣ ኣጠቓላሊ ውጽኢት መምዘኒ ሰልጠንቲ ኣብ ኩሉ ዝቐሰሞ ስልጠናታት 72.9 ሚእታዊት ከም ዝነበረ፣ እዚ ድማ ኣብ ዝኸድዎ ቦታ ክዕቀብን ክተባባዕን ከም ዝግባእ ብምልባው፣ ካብ ቀዳማይ ክሳብ መበል 36 ዙርያታት ሃገራዊ ግቡኦም ንዝፍጽሙ ዘለዉ የውሃኑ ኢሉ። እቲ ድርብ ስነ ስርዓት ንጉዕዞ 30 ዓመትን ዕላማታትን ሃገራዊ ኣገልግሎት ብዘንጸባርቕ ደርፍታትን ድራማታትን ደሚቑ ነይሩ። ኣብቲ ኣጋጣሚ ብስም ኣባላት ቀዳማይ ዙርያ ሃገራዊ ኣገልግሎት ንፕረዚደንት ኢሳያስ ህያብ ተበርኪቱ። ኣብ መወዳእታ ኣብ ኣካላዊ ብቕዓትን ወተሃደራዊ ስልጠናን ብውልቅን ብኣሃዱን ዝተዓወቱ ካብ ፕረዚደንት ኢሳያስን ሓለቓ ጠቕላሊ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደዮሃንስን ሽልማት ድሕሪ ምቕባሎም፣ ሰልጠንቲ ኣባላት 36 ዙርያ ብውፉይ ስራሕ ዕላማታት ሃገራዊ ኣገልግሎት ንምትግባር ቃለ መሓላ ፈጺሞም። ፕረዚደንት ኢሳያስ ኣፈወርቂ ብኣጋጣሚ መበል 30 ዓመት ምምስራት ሃገራዊ ኣገልግሎትን ምምራቕ መበል 36 ዙርያን ኣብ ሳዋ ንዝቐረበ ምርኢት ቅብኣን ስእልን ከፊቱ። ፕረዚደንት ኢሳያስ ነቲ ብምትሕብባር ኣባላት ቀዳማይ ዙርያ ሃገራዊ ኣገልግሎትን ማእከል ስልጠና ሃገራዊ ኣገልግሎትን ዝተዳለወ ምርኢት ኣብ ዝተዓዘበሉ፣ ብዛዕባ ትሕዝቶን መልእኽትን ዝቐረበ ስእልታት መግለጺ ተዋሂብዎም። እቲ 75 ቅብኣን 31 ድሩቕ ስእልታትን ዘጠቓልል ምርኢት ብኣባላት ቀዳማይ ክሳብ መበል 36 ዙርያታት ስነ ጥበባውያን ዝተዳለወ ኮይኑ፣ ንመደባት ህንጸትን ምዕባለን፣ ተጻብኦታት ጸላእትን መኸተ ህዝቢ ኤርትራን፣ ከምኡውን መደባት ምምዕባል ሰብኣዊ ዓቕሚ ዘንጸባርቕ እዩ። ነቲ ምርኢት ሚኒስተራትን ላዕለዎት ኣዘዝቲ ሰራዊትን ዝርከብዎም ሰበ ስልጣን እውን ተዓዚቦሞ። ኣብ ስነ ስርዓት መመረቕታ መበል 36 ዙርያን ዝኽሪ መበል 30 ዓመት ምጅማር ሃገራዊ ኣገልግሎትን ልዕሊ 400 ኣባላት ቀዳማይ ዙርያ ይሳተፉ ኣለዉ። ኣብ ከተማ ዓዲ ቀይሕ ተደኪኑ ዝርከብ ኮሌጅ ንግድን ማሕበራዊ ስነ ፍልጠትን ሎሚ 736 ተምሃሮ ብዲግርን ዲፕሎማን ኣመሪቑ። ወኪል ኤሪና ፊሊሞን ትካቦ ንዘዳለዎ ጸብጻብ ሸዊት ገብረ ብርሃን ከተቕርቦ እያ። ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ኣብ መበል 17 ስነ ስርዓት መመረቕታ 43 ሚእታዊት ደቂ ኣንስትዮ ዝርከብኦም 736 ተምሃሮ ኣመሪቑ። ተመረቕቲ 362 ብዲግሪ፣ 374 ድማ ብዲፕሎማ ኮይኖም ብዓውድታት ኣተሓሕዛ ሕሳብ፣ ምሕደራ ዋኒን፣ ህዝባዊ ምሕደራ፣ ስነ ቁጠባን ፋይናንስን፣ ቋንቋ እንግሊዝ፣ ጂኦግራፍ፣ ታሪኽ፣ ሕጊ፣ ስነ ሰብን ማሕበረሰብን፣ ባንኪን፣ ምሕደራ ሆቴላትን ቱሪዝምን፣ ከምኡውን ኣገልግሎት ሓበሬታን ቤት ንባብን ትምህርቶም ዝተኸታተሉ እዮም። ወኪል ዲን ናይታ ኮሌጅ ዶክተር ወልደ ትንሳኤ ተወልደ ኣብ ዘስምዖ ቃል፣ ኣብዚ ዘለናዮ ምዕቡል ዘበን ላዕለዋይ ትምህርቲ ኣብ ህንጸት ሰብን መስርሕ ምምዕባል ሃገራትን ኣገዳሲ ተራ ከም ዘለዎ ብምጥቃስ፣ ስርዓተ ካሪክለም ምስ ድሌታት ሃገር ዝሳነን ኣህጉራዊ ተወዳዳርነት ዘለዎን ንምግባሩ ይስራሕ ከም ዘሎ ኣብሪሁ። ኮሌጅ ንግድን ማሕበራዊ ስነ ፍልጠትን ብቑዕ ፍልጠትን ሞያን ዝዓጠቐ፣ ኣብ ህንጸት ሃገር መሪሕ ተራ ዝጻወት ምሁርን ውፉይን ዜጋ ንምፍራይ ኣበርቲዑ ይሰርሕ ከም ዘሎ ጠቒሱ ድማ፣ ኣካዳሚያዊ ዓቕሚ መምህራን ናይቲ ኮሌጅ ንምዕባይ 16 ናብ ሃገራት ጃፓን፣ ቻይና፣ ሩስያን ህንድን ተላኢኾም ብደረጃ ማስተርስን ዶክተሬትን ይመሃሩ ከም ዘለዉ ሓቢሩ። ወኪል ተመረቕቲ ብግድኡ ትምህርቶም ፍረ ክሳብ ዝርከቦ ኣብ ጎኖም ኮይኖም ንዘተባብዕዎምን ንዝኸስከስዎምን መምህራንን ወለድን ድሕሪ ምምስጋን፣ ንዘምሃሮም ህዝብን መንግስትን ብውፉይ ስራሕ ንምኽሓስ ዘለዎም ድልውነት ኣረጋጊጹ። ሚኒስተር ቱሪዝም ወይዘሮ ኣስካሉ መንቆሬስ ልዑል ነጥቢ ንዘመዝገቡ መዳልያ ድሕሪ ምዕዳል ኣብ ዘስምዓቶ ቃል፣ ሞያዊ ጠለባት ሃገር ንምምላእ ክጽዕሩ ተላብያ። ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ኣብ ዝሓለፉ 16 ዓመታት ኣስታት 13,000 ተምሃሮ ብደረጃ ማስተርስ፣ ቀዳማይ ዲግርን ዲፕሎማን ብምምራቕ ናብ ስራሕ ከም ዘዋፈረ ሰነዳቱ የነጽር። ኤርትራ ብ12 ሓምለ ማእከላይ ቤት ጽሕፈት ሕቡራት ሃገራት ኒውዮርክ ኣብ ዝተቓንዐ ላዕለዋይ ፖለቲካዊ መድረኽ ካልኣይ ሃገራዊ ወለንታዊ ገምጋም ትግባረ ሸቶታት ዘላቒ ልምዓት ኣቕሪባ። ልኡኽ ኤርትራ ኣብ ጸብጻቡ፣ ኤርትራ ኣብ ህንጸት ሃገርን ምስማር ኣጀንዳ 2030 ሓያል ጻዕሪ ከም ዝገበረት ብምግላጽ፣ ብቐንዱ ኣብ ሸቶታት ዘላቒ ልምዓት ቁጽሪ 4፣ 5፣ 6፣ ማለት ምርግጋጽ ዓይነታዊ ትምህርቲ፣ ጾታዊ ምዕሩይነትን ምውሓስ ጽሬቱ ዝተሓለወ ማይን ንዝተኻየደ ጻዕሩን ገስጋሱን ዝምልከት ብኣሃዛት ዝተሰነየ መብርሂ ሂቡ። ትምህርቲ ዓንዲ ማእከል ኣጀንዳ ልምዓት ኤርትራ ስለ ዝኾነ፣ ካብ መባእታ ክሳብ ኮሌጃት ብናጻ ከም ዝወሃብ ዝሓበረ እቲ ልኡኽ፣ መንግስቲ ኤርትራ ነዚ ጽላት ብዝህቦ ዓቢ ቆላሕታን ብዝገብሮ ገዚፍ ወፍርን፣ ኣብ 1991 ካብ 500 ዘይሓልፍ ዝነበረ ቁጽሪ ኣብያተ ትምህርቲ፣ ኣብ 2023 ብኣስታት ሓሙሽተ ዕጽፊ ክብ ብምባል፣ ናብ 2351 ከም ዝበረኸ፣ ተሳታፍነት ኣብ መኣዲ ትምህርቲ እውን ርኡይ ዕቤት ከም ዘመዝገበ፣ ብኡ መንጽር መጠን ምጥፋእ መሃይምነት ኣብ ዓበይቲ ካብ 46 ናብ 77 ሚእታዊት፣ ኣብ መንእሰያት ድማ ካብ 61 ሚእታዊት ናብ 94 ሚእታዊት ከም ዝዓበየ ገሊጹ። ንጉዳይ ጾታዊ ምዕሩይነት ብዝምልከት፣ ልኡኽ ኤርትራ ጾታዊ ምዕሩይነት ንምርግጋጽ ምስራሕ፣ ምሕያል ደቂ ኣንስትዮን ኣዋልድን፣ ከምኡውን ምዕቃብ ክብረተን ካብ ሃገራዊ ቀዳምነታት ከም ዝኾነ ብምጥቃስ፣ ደቂ ኣንስትዮ ፍርቂ ናይ ዓያዪ ጉልበት፣ ናይቲ ኣብ መሪሕነትን ምሕደራን ዘሎ ዓቕሚ ድማ 46 ሚእታዊት ከም ዘቖማ ብምሕባር፣ ተርእዮ ሃሰይቲ ልምድታት፣ ብፍላይ ከኣ ክሽቦ ደቂ ኣንስትዮ ከም ዘንቆልቆለ ኣብሪሆም። ጽሬቱ ዝተሓለወ ውሑስ ማይ ንምርግጋጽ ብዝተሰላሰለ ስራሕ እውን፣ እቲ ቀረብ ኣብ ገጠራት 79 ሚእታዊት፣ ኣብ ከተማታት ድማ 95 ሚእታዊት ከም ዝበጽሐ ብምጥቃስ፣ እዚ ኣብ ምክልኻል ማይ ወለድ ሕማማትን ምውሓስ ጥዕና ሕብረተሰብን፣ ምምካት ምድረበዳነትን ሳዕቤናት ክሊማዊ ነውጽን፣ ምድንፋዕ ሕርሻዊ ምህርትን ምጥፋእ ድኽነት ኣተባባዒ ኣበርክቶ ከም ዝገበረ ኣፍሊጦም። ልኡኽ ኤርትራ ኣብ መወዳእታ፣ ዋላ እኳ ዞባውን ዓለማውን ግጭታት፣ እገዳታት፣ ክሊማዊ ጉዳያትን ለበዳን ዘጠቓልል ብድሆታት እንተሎ፣ ቁጠባ ኤርትራ ንኹሉ ተጻዊሩ ርጉእ ዕቤት ከም ዘመዝገበ፣ እዚ ድማ ኣብ ምምሕያሽ መነባብሮን ምንዋሕ ዕምሪ ዜጋታትን ኣበርክቶ ከም ዝገበረ ኣገንዚቡ። ኣብ ንኡስ ዞባ ሃይኮታ ንጥፈታት ክረምታዊ ሕርሻ ብጽቡቕ ይሰላሰል ከም ዘሎ ሓላፊ ኣሃዱ ቁጠባዊ ልምዓት ኣቶ ሄኖክ ጸጋይ ሓቢሩ። እቲ ናይ ማሕረስ ንጥፈታት ኣብ 12 ምምሕዳራት ከባቢ መንግስቲ ብዝመደበን 10 ትራክተራትን ብናይ ውልቂ ትራክተራትን ይትግበር ከም ዘሎ ዝጠቐሰ ኣቶ ሄኖክ፣ ጽቡቕ ዓቐን ዝርግሐን ዘለዎ ዝናብ ይወቅዕ ብምህላው ሓረስቶት ኣብ እዋኑ ክዘርኡ ከም ዝበቕዑ ገሊጹ። ኣቶ ሄኖክ ብተወሳኺ ሎሚ ዓመት ብጠቕላላ ልዕሊ 12,000 ሄክታር ንምሕራስ መደብ ከም ዘሎ፣ ሳላ ኣበርክቶ ናይተን ብኮርፖሬሽን ዘራእትን ጥሪትን ተዋፊረን ዘለዋ ትራክተራት ድማ እቲ ዝተወጠነ መደብ ክትግበር ልዑል ትጽቢት ከም ዘሎ ብምሕባር፣ ሓረስቶት ነተን ብመንግስቲ ዝተመደባ ትራክተራት ጥራይ ከይተጸበዩ ብዘለዎም ክሓርሱ ኣተሓሳሲቡ። ኣባል ኮርፖሬሽን ዘራእትን ጥሪትን መንእሰይ ሓሰን ማሕሙድ ብወገኑ፣ ሓረስቶት ምስ ዘመናዊ ኣገባብ ማሕረስ ዝጸንሖም ሌላ ድሩት እኳ እንተኾነ፣ ሳላ እቲ ዓመታዊ ብኮርፖሬሽን ዘራእትን ጥሪትን ዝግበር ዘሎ ኣበርክቶ ንቕሓቶም ክብ እናበለ ብምምጽኡ፣ ዝምደባሎም ትራክተራት ብግቡእ ይጥቀሙለን ከም ዘለዉ ኣፍሊጡ። ሓረስቶት ድማ ብርትዓዊ ዋጋ ኣገልግሎት ዝህባ ትራክተራት ኣብ እዋኑ ሳላ ዝተመደባሎም ትስፉው ክራማት ጀሚሩ ስለ ዘሎን መሬቶም ኣብ እዋኑ ክሓርሱ ከም ዝበቕዑ ብምሕባር፣ ምስ ዘሎ ስፍሓት ዝሕረስ መሬት ወሰኽ ትራክተራት ክግበረሎም ሓቲቶም። ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብቲ ንምክትታልኩም ደጊምና ብኽብሪ ንዕድም። ኪዳን ሰሜን ኣትላንቲክ ኔቶ ንሃገራዊ ጸጥትኡ ኣብ ሓደጋ ዘእቱ ስጉምቲ ይወስድ ከም ዘሎ መንግስቲ ሩስያ ሎሚ 13 ሓምለ ከሲሱ። እዚ ዝግለጽ ዘሎ፣ እቲ ኪዳን ኣብ ከባቢ ጸሊም ባሕሪ ሎጂስቲካዊ ነቑጣታት፣ ኣብ ካልእ ክፋላት ኤውሮጳ ድማ ተወሳኺ ወተሃደራዊ መዓስከራት ክድኩን ምዃኑ ድሕሪ ምሕባሩ እዩ። መራሒት ናይቲ ኪዳን ዝኾነት ኣሜሪካ፣ ነዊሕ ርሕቀት ዝውንጭፍ ሚሳይልን ጸረ ሚሳይልን ኣብ ግዝኣት ጀርመን ክትተክል ምዃና ሓቢራ ኣላ። ሩስያ ነዚ ብ2026 ከም ዝትግበር ዝግለጽ ዘሎ መደብ ተሪር ምላሽ ክትህበሉ ምዃና ተጠንቅቕ ብምህላዋ፣ ኣብ ኤውሮጳ ሓድሽ ጸጥታውን ወተሃደራውን ቅልውላው ከይክሰት ወተሃደራውያን ተንተንቲ ስግኣቶም ይገልጹ ኣለዉ። እቲ ሚሳይል 460 ኪሎ ሜተር ዝውንጭፍ ክኸውን ከሎ፣ እቲ ጸረ ሚሳይል ድማ 2500 ኪሎ ሜተር ርሒቑ ንዘሎ ዕላማ ከምክን ከም ዝኽእል ተገሊጹ። ኣሜሪካን ሩስያን ነቲ ኣጽዋር ከየፍርያን ኣብ ጥቕሚ ከየውዕላን ኣብ 1987 ውዕል ከም ዝፈረማ ዝጠቕሱ ጸብጻባት፣ ኣሜሪካ ነቲ ውዕል ኣብ 2019 ከም ዘፍረሰቶ የረድኡ። እዚ ከምዚ ኢሉ እንከሎ፣ ኣሜሪካ ኣብ ዝመጽእ ቀረባ ዓመታት ኣብ ኤውሮጳ ልዕሊ ፍጥነት ድምጺ ዝውንጭፍ ሚሳይል ከተዋድድ ውጥን ከም ዘለዋ ገሊጻ ኣላ። ህዝባዊት ሪፓብሊክ ቻይናን ሩስያን ንሳልስቲ ዝቕጽል ሓባራዊ ልምምድ ሓይሊ ባሕሪ ሎሚ 13 ሓምለ ጀሚረን። እቲ ኣብ ማያት ቻይና ዝካየድ ዘሎን ዓርሞሽሽ መራኽብ ውግእ ዝተሳትፎ ዘለዋ ልምምድን ብቐንዱ ወተሃደራዊ ዝምድና ክልቲኤን ሃገራት ንምድንፋዕ ኮይኑ፣ ማያዊ ግዝኣተን ንምውሓስ ኣገዳሲ ተራ ከም ዝህልዎ ተገሊጹ። እዚ ከምዚ ኢሉ እንከሎ፣ እቲ ሓባራዊ ልምምድ ንቻይናን ሩስያን ከም ቀንዲ ጸጥታዊ ስግኣት ንዝጠቕሰን ሃገራት ምዕራብ መልእኽቲ ከመሓላልፍ ከም ዝኽእል ተንተንቲ ይእምቱ። ዲፕሎማስያዊ፣ ቁጠባዊ፣ ወተሃደራውን ጸጥታውን ዝምድና ቻይናን ሩስያን እወታዊ ምዕባለ የርኢ ከም ዘሎ ጸብጻባት ይሕብሩ። ሰራዊት እስራኤል ሎሚ 13 ሓምለ በርጌስ ኣብ ዝተዓቕበሉ ከባቢ ወሽመጥ ቃዛ ኣብ ዘካየዶ ደብዳብ ልዕሊ 70 ሰባት ተቐቲሎም። በቲ ኮነ ኢልካ ሰላማውያን ሰባት ንምህሳይ ምንባሩ ዝግለጽ ዘሎ ደብዳብ ኣስታት 300 ካልኦት ከም ዝቖሰሉ እውን ማዕከናት ዜና ኣቃሊሐን። ይኹን እምበር፣ እስራኤል እቲ ደብዳብ ንኣዘዝቲ ምንቅስቓስ ሓማስ ዕላማ ዝገበረ ምንባሩ ገሊጻ ኣላ። ሰራዊት እስራኤል ኣብ ወሽመጥ ቃዛ ዘካየዶ ደብዳብ ብዝሰፍሐ መልክዑ ኣብ ዝቕጽለሉ ዘሎ፣ ነበርቲ ካብ ከተማ ኻን ዩኑስን ከባቢኣን ክግዕዙ ሓድሽ ትእዛዝ ኣመሓላሊፉ ኣሎ። እስራኤል ኣብቲ ወሽመጥ ተካይዶ ብዘላ ደብዳብ ናይ ዝተቐትሉ ሰባት ቁጽሪ ልዕሊ 38,000 ከም ዝበጽሐ ጸብጻባት ውድብ ሕቡራት ሃገራት የረድኡ። ቀዳማይ ሚኒስተር እስራኤል ቤንያሚን ናታንያሁ ኣብቲ ወሽመጥ ዘላቒ ምቁራጽ ተኹሲ ክግበር ንዝቐርብ ዘሎ እማመታት ብምንጻጉ፣ እቲ ሰብኣዊ ክሳራታት ብተዓጻጻፊ ክዛይድ ከም ዝኽእል ይእመት። ትማሊ 12 ሓምለ ኣብ ናይጀርያ ብዘጋጠመ ሓደጋ ምፍራስ ቤት ትምህርቲ ብውሕዱ 22 ተምሃሮ ሞይቶም። በቲ ኣብ ክፍለ ሃገር ፕላትዩ ዝተኸስተ ሓደጋ ህሱያት ዝርከብዎም ልዕሊ 130 ቆሲሎም ብምህላዎም፣ ቁጽሪ ምዉታት ክዛይድ ከም ዝኽእል ሰብ መዚ ሲቪላዊ ድሕነት ናይጀርያ ኣሚቶም። ዛጊት ጠንቂ ናይቲ ሓደጋ እኳ እንተዘይተፈልጠ፣ ኣብ ክፍለ ሃገር ድሕሪ ዝወቕዐ ሓያል ዝናብ ብምፍራሱ፣ ምስ ዝናብ ምትሕሓዝ ከይሃለዎ ከም ዘይተርፍ ይጥቀስ። ኣሜሪካ ብጉዳይ እጀታ ባሕሪ ደቡብ ቻይና ተኸሲቱ ንዘሎ ዘይምቅዳው መሊሳ ተጋድዶ ከም ዘላ ህዝባዊት ሪፓብሊክ ቻይና ወቒሳ። እዚ ዝተገልጸ፣ ኣሜሪካ ምስ ፊሊፒንስ ሓቢራ ኣብቲ ከባቢ ተካይዶ ዘላ ተኹታኺ ወተሃደራዊ ንጥፈታት እናወሰኸ ከም ዝመጸ ኣብ ዝቃልሓሉ ዘሎ እዋን እዩ። ኣሜሪካን ፊሊፒንስን ዘካየድኦ ሓበራዊ ወተሃደራዊ ልምምድ ብዓይነትን መጠንን ክብ ከብልኦ ምዃነን እየን ኣብ ዝሓለፈ ሳልስቲ ኣፍሊጠን። ነቲ ንጥፈታት ዝኾነነት ህዝባዊት ሪፓብሊክ ቻይና ልኡላውነታ ንምውሓስ ኣድላይ ዝበለቶ መልሰ ግብሪ ከም እትህብ ኣጠንቂቓ ኣላ። ኣብቲ ማያዊ ኣካል ተፈጢሩ ዘሎ ናይ እጀታ ሕቶ ብዝርርብ ዝምልከተን ሃገራት ጥራይ ከም ዝፍታሕ እትገልጽ ቻይና፣ ምትእትታው ኣሜሪካ ነቲ ጉዳይ መሊሱ ይሓላልኾ ከም ዘሎ ክትወቅስ ጸኒሓ እያ። ህዝባዊት ሪፓብሊክ ቻይና፣ ፊሊፒንስ፣ ማሌዥያ፣ ኢንዶኔዥያ፣ ቪየትናምን ብሩናይን ኣብቲ ማያዊ ኣካል እጀታ ከም ዘለወን ዝምጉታ ሃገራት እየን። ባይቶ ጸጥታ ውድብ ሕቡራት ሃገራት ዳግመ ህዳሰ ክግበረሉ ህንዲ ጸዊዓ። እቲ ባይቶ ዓለማዊ ጸጥታ ጸገማት ንምፍታሕ እወታዊ ተራ ይጻወት ከም ዘየለ ዝገለጸት ህንዲ፣ ቅርጻዊ ምትዕርራይ ክግበረሉ እዋኑ ምዃኑ ኣፍሊጣ። ኣብቲ ሃገራዊ ትካል ምዕሩይ ውክልና ሃገራት ከም ዘየለ ብምውቃስ ድማ፣ ኣብ ምምዕባል ዝርከባ ሃገራት ባይታ ክወሃበን ጸዊዓ። ባይቶ ጸጥታ ሕቡራት ሃገራት ዳግመ ህዳሰ ክግበረሉ ዝጠልብ ጻውዒት ክቐርብ እዚ ናይ ፈለማ ከም ዘይኮነ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ኣህጉራዊ ውድብ ንግዲ እውን ተመሳሳሊ ምትዕርራይ ክግበረሉ ከም ዝግባእ ህንዲ ሓቢራ። እቲ ኣህጉራዊ ውድብ ምዕሩይን ውሑስን ንግዳዊ ንጥፈታት ንምርግጋጽ ከምቲ ዝድለ ክነጥፍ ከም ዘይጸንሐ እያ ህንዲ ወቒሳ። ህዝባዊት ሪፓብሊክ ቻይና ኣብ ልዕሊ ሽዱሽተ ኩባንያታት ኣጽዋር ኣሜሪካ ተወሳኺ እገዳ ወሲና። እተን ትካላት ንደሴት ታይዋን ኣጽዋር ኣብ ምሻጥ ክነጥፋ ከም ዝጸንሓ እያ ቻይና ከሲሳ ዘላ። እዚ ሓድሽ እገዳ ንዋይ ናይተን ትካላት ዘደስክልን ምስ ኩባንያታት ቻይና ንግዳዊ ንጥፈታት ከየካይዳ ዝዓግትን ምዃኑ ተገሊጹ ኣሎ። ቻይና ኣቐዲማ ብተመሳሳሊ ክሲ ሎክሂድ ማርቲን ኣብ ልዕሊ ዝርከቦም ሓያሎ ኩባንያታት ኣጽዋር ኣሜሪካ እገዳ ከም ዝወሰነት ጸብጻባት የረድኡ። ኣሜሪካ ኣብ ደሴት ታይዋን ተካይዶ ንዘላ ምትእትታው ተሪር ምላሽ ከም እትህበሉ ቻይና ብተደጋጋሚ ከተጠንቅቕ ጸኒሓ እያ። ኣሜሪካ ኣካል ልኡላዊ ግዝኣት ቻይና ምስ ዝኾነት ደሴት ታይዋን ቢልዮናት ዶላር ዝዋግኡ ወተሃደራዊ ስምምዓት ከቲማ ከም ዘላ ይፍለጥ። ኣብ ሪፓብሊክ ደቡብ ኣፍሪቃ ብዝተኸስተ ብርቱዕ ዝናብ ዝተሓወሶ ህቦብላዊ ማዕበልን ሓደጋታት ዕልቕልቕን ንዋታዊ ክሳራታት ወሪዱ። በቲ ኣብ ከተማ ኬፕ ታውንን ከባቢኣን ተኸሲቱ ዘሎ ተፈጥሮኣዊ ሓደጋ ኣብ ትሕቲ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ከቢድ ዕንወት ስለ ዝወረደ፣ ኣሽሓት ነበርቲ ከም እተመዛበሉ ሰብ መዚ ደቡብ ኣፍሪቃ ሓቢሮም። ብሰንኪ እቲ ሓደጋ ልዕሊ 100,000 ሰባት ብኣሉታ ተጸልዮም ከም ዘለዉ ተፈሊጡ ኣሎ። ኣብ ሪፓብሊክ ደቡብ ኣፍሪቃ ኣብ ዝሓለፈ ዓመት ብዝተኸስተ ተመሳሳሊ ሓደጋታት ልዕሊ 400 ሰባት ከም ዝሞቱ ጸብጻባት ይሕብሩ። ዜናታት ንምዝዛም ኣርእስተ ዜና ክደግመልኩም። መመረቕታ መበል 36 ዙርያን ዝኽሪ መበል 30 ዓመት ምጅማር ሃገራዊ ኣገልግሎትን ተጸንቢሉ። ፕሬዚደንት ኢሳያስ ብኣጋጣሚ መበል 30 ዓመት ምምስራት ሃገራዊ ኣገልግሎት ኣብ ሳዋ ንዝቐረበ ስእላዊ ምርኢት ከፊቱ። ኮሌጅ ንግድን ማሕበራዊ ስነ ፍልጠትን 736 ተምሃሮ ብዲግርን ዲፕሎማን ኣመሪቖም። ኔቶ ንሃገራዊ ጸጥትኡ ኣብ ሓደጋ ዘእቱ ስጉምቲ ይወስድ ከም ዘሎ መንግስቲ ሩስያ ከሲሱ። ቻይናን ሩስያን ንሳልስቲ ዝቕጽል ሓበራዊ ልምምድ ሓይሊ ባሕሪ የካይዳ ኣለዋ። እስራኤል በርጌስ ኣብ ዝተዓቕበሉ ከባቢ ወሽመጥ ቃዛ ብዘካየዶ ደብዳብ ልዕሊ 70 ሰባት ተቐቲሎም። ነዚ ሰዓት ዝተዳለወ ዜናታት ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም ብወገነይ። ብሩኽ ምሸት።